ሰድንባ ንሰማይ ሰማይ። ብምንታይ ፈትዋ ከምዚ ትወዘን እያ ንዓይ። ምስ ጣኒቆ ትብህግ ዶ ትሰርሕ ሓንቲ ተፃሚድካ ምስኡ? እንታይ ክትብሎ ትደሊ? እቲ ትሪኦ እቲ ናትካ ሞዴል ወይ ኣይኮን ናትካ? ብፍሉይ ልዕሊ ኩሎም ኣብሊፀ። ኣብቲ መዓስከር ብድሕሪኡ ጉዕዞ ናበይ ኢኻ ከይድካ? ብቋንቋኻ ዝዛረብ ሰብ ኣሎ ዝሕግዞም ንዕኦም። ትመፅኡ ሕጂ ኣብ ሰሙን ገለ መፅእ ነይሩ፣ ሓደ ሓደ ግዜ ኣብ ሰሙን መፅእ ገለ እዩ ነይሩ ሽሙ ብትግርኛ ኣውፂኦም ክፈል እንዳበለ እዩ ዝሃርመካ። ብምንታይ ሳህራያ ሲ በቲ ዕድመት እስከ ከመይ ኢኻ፣ እስከ ከመይ ኢልኩም ኢኹም ተጓዒዝኩም? ክንደይ ሰባት ነይርኩም ማለት እዩ? ሕጂ ካብ ምሒር ከምኡ ተስፋ ትቆርፅ። ብኻ ዘይወፃኹ ምስ ኣቦይ ምስ ኣደይ ጠስመይ ጎጎይ ቅጫይ። ዋላ እቶም ከማኻ ኤርትራውያን ምስ ኣብኡ ዘለዉ ገለ ምስኦም ክሳይ ዝገብሩ በንዚን ነፍሲና ነይሮም። ሓደ ሊብያውስ ብባዴላ ገይሩ ሰብ ቀቲሉ ባዴላ ገይሩ እዩ ዝሃርም ገለ። ንስኻ ገለ ኣይበኸኻን ኣብቲ ጉዕዞ? ባሕሪ ኸ ከመይ ሰጊርኩም ሓቢቢ? ገርመካ ምሳና ዝነበራ ኣዋልድ ማለት እዩ ብሙሉአን ጥኑሳት ነይረን። ኣብቲ ደሴት ዝመስል ሽዑ ካብተን ጥኑሳት ዘይርስዖ ሓንቲ እቶም ሊብያውያን ሲ ንዑ ገለ ኢሎም ወሲዶሞም ክልተ ድዮም ገለ ጠጠው ኢላ ኣብቲ ናይ ሊብያ ባሕሪ ከላ ማለት እታ ናትና መርከብ። ኣፀጊምካ ዶ ኣብ ድቃስ ኣብ መዓልታዊ ህይወትካ ከመይ ጌርካ ሓሊፍካዮ? ኣብ ሶሻል ሜድያ ትርኢ ኢኻ ምሽ? ሓደ ተሓኒቑ ገለ ከምዚታት ገለ ሕጂ እቲ ኣብኡ ዝግበር ዋጭ ዋጭ ገለ ከመይ ትገልፆ ንስኻ? ከመይ ትሪኦ? ንዓና ዘይከውን ግዜ መፂና እንታይ ጉዱ። በዚ ኣጋጣሚ ካብ ተመኩሮኻ እንደገና ክንድኦም ስለ ዝኾንካ ብኡ ሓሊፍካ ከ ኣብዚ ስለ ዝበፃሕካ ሲ መንገዲ የለን ኣነ ብለካ ኣለኹ። እንታይ ክትብሎም ትኽእል እስከ መልእኽቲ መሓላል? ነዚኣስ ሪሜክስ ክገብራ ገለ ትብል ኢኻ? ያ፣ ሓቂ ድዩ? ያ፣ ከም ዝገብራ ዝደሊ ደርፊ ሪሜክስ ገብራ ዝደሊ ሲ እዚኣ። ሃበኒ ጓል። ኢልካ እኮ ብኸምዚ ጓልካ ሃበኒ ይባል። ጓል ካልኣይ ካልኣይ ሽማግለ ኮንካ ትሓድር። ኣነ ጓልካ ሃቦ ንብሎ ወዲ 23 ዓመት ኮይኑ እየ ጎቢዙ እዩ። ናብታ ሳልሰይቲ ስራሕካ ክንኣቱ። ሳግላይ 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 መፅለሊተይ መዐንገሊተይ መርወይተይ ገይርዋ። እሱ ከዓ ማራ ዝፈትዎ ዘያማይ ገጣማይ ምስ ናትካ እያ እሳ። ከመይ ኢኻ ትገልፆ ናፍቆት ንስኻ ብናትካ ዓይኒ? ናፍቆት እንታይ ገባራይ እዩ? እንታይ እዩ ናፍቆት? ብጣዕሚ ዝፈትወካ ፃዕዳ ሰብኣይ ገለ ኣሎ ሰሚዐ። ከምዚ ብዙሕ ኣይትወፅእን ኢኻ ከም ንኣሽተይ ኣብ ሬስቶራንት ገለ ብዙሕ ግዜ ብዛ ዓዲ ትረአ። እዚ ናይ ምውህሃድ ሙዚቃ ሲ ካብቶም ኣርባዕተ ደርፍኻ ኣብ ኢትዮጵያ ዘስራሕኻ ሰብ ኢኻ። እንታይ ስለ ዝኾንካ ኢኻ ከምኡ ጌርካ? ናትካ ደርፊ ምስ ረኣኽዋስ ክረዲት። ቅጫ ደራፋይ መን እዩ ሰሪሕሉ ሲ ይርእየን። ኤርትራውያን ኢትዮጵያውያን እንታይ እዩ እቲ ደረጃ ፍልልዩ? ማለት ሲ ኣበየናይ ደረጃ እዩ ናይ ኤርትራ ደርፍታት ዘሎ ብናትካ ትሪኦ? ላሊ ኢኻ ያ፣ ትብል ዘለኻ። ሃሲና፣ ብጣዕሚ ሃሲካ። እወ፣ ንምንታይ ኢኻ ዘመናዊ ዘይትደርፍ? ኣብዚ ቀረባ ግዜ መዓልታት እውን ዘርጊሕካ ኣለኻ ደርፊ። በቶም ቲፎዞኻ እውን ደሓን ከመይ ከመይ ኣስከሳ ዕለና ሓይሊ። ኣብ መወዳእታ እዚ ክብሎ ኣለኒ ትብል ነገር ተለካ ንሕርሱ ዘይብልካ ከዓ ምስጋና ከፍቅደልካ ሓቢቢ። ያ፣ ክብሎ ዝደሊ እኮ ሓደ በራሕ ሰብኣይ ሲ ኣብ 1000 ኣፍሮ ፀጉሮም ድሕሪ ኣትዩ ኣይረአን። ኣይትርእየን ኢኻ።